سلام كمي تخونو كبراتن كبرانن تخاتاتلتنا نلومي حيزنايو قريبنا زلنا مدب انبقر اب عالم عبزنا زطريه كنسو تمليسو بتنسو زفطرم بعلوغن اصيافن تغبارات اب تحت قيدي زركب زلو اركيلي زدسست حستمدبيو كهلونا كتكتاتلنا بخبر نعدم حدا اب عالم سنه طبب زوافر سب زياده خالق بخلون تنقو اب كل سنه مغبراوي اكايدو دما بفلاي مهارن صلاون كخونيو زغبؤ مخنياتو نسوون بعبيو عب صلوا زلون زمحلالفن سلازغونه نلو منبار كمزي اقدما بينا زغلصنايو بزعبازي اب جبن زتوافره اركيلي كنقربينا مسان حبرو ملؤ سمو روبرت سيلفستر كيلي يزبهال ازي مبقول امريكا زلوو نطري شمونته شحنچعت ميتن سوسان شوعتن عمت مهرت اب كتما شيكاغو إلينوسيو توليدوم كيلي درافاي ناي قدي R&B قطام درفي كوم دما موالي زتفلاليو قدحات درفتاتيو اتقندي نسو زفلطلو دما بتنسو درفوم حواس مزامور درفتاتو بفلين بلوصن اتي نغوس ناي موزيقا قدي R&B تباهيلو كسمه اخيلو ويوم كيلي بتقلالا 3 غزي تعواتي سلبات جرامي كخون كيليوم بتنسو سرحن كم بعال I believe I can fly اتبل نصل درفو بعالم درجه تقبالنت زرخبت حتى كابتن بلوصات سرحتو يا كومو دما كابتن زلعلا نايتو 40 هيتس زتسميا درفتاتون كترقح كيلايا اتناتو بقعت جن بتنسو فصيمو زبهال اكراخاري ناي عمص كستات كومو دما اتي ابلعل تحت عدمه حصانات فصيمو يزبهال زلو عمص ابلعليو صلن خحدر اخيلو ولو بتنسو فصيمو زبهال زلو جبنات اب عمته 2019 اب تحت قيدي كمزاتوي فلات قدمي نابت فصيمو زبهال جبناتو متاونا جن ابغاغسان اتعبابيان اركيلي كندسسينا اركيلي ابيت كريستيان كم زمارو كوينيو عبيو بزعبا اتعبابيو كغلص انكلو اركيلي اديا كما بونادن كوينا يعبياتني كابتا حمشتو قلعو زلوا صدرا دما كيل طرايو اب كينيوود اكاديمي ككتاتل عدل كم زرخبه زغلص بت زلوا بقعد دما كم كاليتي اديا نيرايلو زغلصا لينا مسلين ممهرو بحقي بلوص توهبو زلكا سبيخا الى تغلصن نيرايا كساب حجون اب لبو كم زلان بتعم دما عب اجام اب هيوتو كم زلوانون اب ايبوني ماغازين بزكايدو قال محتت بسفحو قليصو يركب دحري اب غدناتات ان وص زدرفم زنبره درفتات قديفو اب 1990 عامه مهرت ناب اب عوت زغسغس سبيوم مس جيف ريكاردس وعل بمتاو اتن R&B قد زلون درفتاتو كم هاني لاف كم دما سلو دانس كم هي مستر دي جي زتسميا قلطيفن زوصا البوماتو ناب عوت كم رحقو تراينين اب 1993 عامه مهرت كيلي 12 زبصح درفتاتو اب زلعلا قداموت درجاتات تسريعنين اب 1993 عامه مهرت اركيلي 12 زبصح درفتاتو اب زلعلا قداموت درجاتات تسريعنين ابز عامت زي كيلي بسنكتا زفقرا اديو بموت مفلايان اب كبيد ጭንቀት ተሸሚሙ ከም ዝነበረ እዩ ዝግለጽ ኣብ 1996 ዓመተ ምህረት ድማ I believe I can fly ዝተሰመየ ተደርፉን ሓንቲ ካፕተን ብሉጻት ደርፍታት አርኬሊያ እዛ ደርፍ እዚኣውን ኣብ ናይ ማይክል ጆርዳን ስፔስ ጃም ዝተሰመየት ፊልም ከም ሳውንድ ትራክ ማለት ኣሰር ድምጺ ናይታ ፊልምያ ኣብ 1997 ዓመተ ምህረት ድማ ተዓዋቲት ግራሚ ኣዋርድ ክትከውን ክኢላያ ብተወሳኺውን ጎታም ሲቲ ዝተሰመየት ደርፉን ኣብ ኣሰር ፊልም ማለት ሳውንድ ትራክ ናይ ባትማን ኤንድ ሮቢንስ ፊልም ከም ዝነበረትውን ይግለጽ እዩ እቲ በዓሉ ዝሰርሖም ዝነበረ ሙዚቃታቱን ምስ ዓበይቲ ደረፍቲ ከም በዓል ግላዲናይት ዊትኒ ሆስተን ከምኡ ድማ ማይክል ጆርዳን በሓባር ብምዃን ብዙሕ ስራሓት ዝሰርሐ ብሉጽ ሰብ እዩ ብዘይካዚ እታ ዊ አር ዘ ወርልድ እትብል ደርፉን ምስ ብሉጽ ድምጻዊ ማይክል ጃክሰን በሓባር ብምዃን ዝጸሓፍዋ ደርፍ ምዃናዩ ዝንገር አርኬሊ ብዘይካ ምዞም ዝገለጽናዮም ሰባት ምስ ሰሊን ዲዮን በሓባር ብምዃን ዝዘርግሕዋ I am your angel እትብል ንጽል ደርፊ 7 ሚልዮን ቅድሓት ዝተሸጠት ደርፊ ዘፍረየዩ ናቱ ሓባራዊ ስራሕ ምስከም በዓል ጄይዚ ዝኣመሰሉን ደሪፉን ብሉጽ ስራሓት አበርኪቱን እዩ እቲ ብሉጽ ስም ዝነበሮ አርኬሊ ኣብ 1994
ዓመተ ምህረት ንመጀመርታ ግዜ ምስ ደራፊት ቅዲ R&B ዝኾነት ድምፃዊት አልያ ድሕርታ ንዓኣይሉ ዝሰርሓ ደርፊ ኣቢሎም ጽቡቕ ምቅራባት ነይርዎም እዩ ኣብቲ ግዜቲ አልያ ገና ጓል 15 ዓመት ከም ዝነበረትን ኣርኬሊ ድማ ወዲ 27 ዓመት ከም ዝነበረን እዩ ዝግለጽ ኣብታ ዓመት እቲኣ ዝገበረቶ ቃለ መሕተት ድማ ኬሊ ኣብ ዓለም እውን ዘይረ ክረኽቦ ዘይክእል መሓዛዩ ብምባል ገሊጻቶ ነይራያ ድሕሪ ዓመት ድማ ኣብ ከተማ ቺካጎ ናይ ሓሶት ሰርቲፊኬት ብዘለዎ ወረቐት ከም ዝተመርዓዋ እዩ ዝንገር እንተኾነ ግን ብድሕሪ እዩ ተፈሊጡ ትጉድ ብድሕሪ ዚ ድማ ናይ ፍትሕ መስርሕ ተበጋገሰ አልያ ካብ ኬሊ እንትርፎ $100 ካልእ ኣይረኸበትን ብዘይ ዝኾነ መረጋገፂ ዝተኻየደ መርዓ ስለ ዝነበረ ኣርኬሊ ዓብን ኣዝዩ ብሉጽ ስራሓት ዘበርከተ ደራፋይ ምዃኑ እዩ ዝንገር ስለምንታይ ደኣ ኣብ ክንዲ ንጽቡቕ ምጉስጓስ ኣብ ዘይተደለየ ብዕሉክ ተግባር ክዋፈር ተራእዩ ንዝብል ሕቶ ግን ክምልስ ዝኽእል ዘሎ ኣይመስልን ኣርኬሊ ዓብን ኣዝዩ ብሉጽን ስራሕ ዘበርከተ ደራፋይ ምዃኑ እዩ ዝንገር ስለምንታይ ደኣ ኣብ ክንዲ ንጽቡቕ ምጉስጓስ ኣብ ዘይተደለየ ብዕሉክ ተግባር ክዋፈር ተራእዩ ንዝብል ሕቶ ግን ክምልስ ዝኽእል ዘሎ ኣይመስለንን እቲ ናቱ ገበን ግን ቀጻልነቱ እናዓበየዩ ክመጽእ ጀሚሩ ብዘይካ ዝውን ኬሊ ካብ ቲፋኒ ሃውኪንስ ክሲ ተመስሪትዎ እዩ ንሳ ክትገለጽ እንከላ ምስ ኬሊ ን3 ዓመት ዝቐጸለ ፍቕሪ መስሪቶም ከም ዝነበሩ እያ ትዛረብ ኣብ ቤት ፍርዲ ዝመስረተቶ ክስታታ ድማ ኣብ 1991 ኣነ ገና ጓል 15 ዓመት እንከለኹ ጸታዊ ዓመጽ ወሪዱኒ እዩ እንተኾነ ብድሕሪኡ ከም ዝገለጽክዎ ኣብ ፍቕሪ ቀጺልና እንተኾነ ግን ፍቕሮም ክቕጽል ኣይተራእየን በዚ መሰረት እዚ ድማ 10 ሚልዮን ክኻሕሰኒ ኣለዎ ኢላ ከም ዝሓተተት እንተኾነ ግን ብመሰረት ሕጊ 250,000 ካሕሳ ከም ዝተኸፍለትን እቲ ጉዳይ ድማ ኣብ 1998 ዓመተ ምህረት ከም ዝተዓጽወ እዩ ዝንገር ብተወሳኺ እውን ትሬሲ ሳምሶን ኣብ 2001 ዓመተ ምህረት ኣብ ልዕሊ ኬሊ ክስ መስሪታ እቲ ክስ ድማ ብዛዕባ ኣብ ልዕሊ ኣን ዝወረደ ጽዩፍ ጾታዊ ብዕልግናን ዓመፅን ከም ዝኾነ እያ ትገልጽ ኣብቲ ግዜቲ ንሳውን ገና ጓል 17 ዓመት እያ ዝነበረት ብዛዕባ እቲ ዝወረዳ ገበን ክትገልጽ እንከላ ከም ሕጋዊት ናይ ጾታዊ ስምዒቱ መርወይት ቀይሩኒ እዩ ስነ ኣእምራዊ ጸገም ወሪዱኒ እዩ ክትብል ድማ ንኒውዮርክ ፖስት ሓቢራ ናታ ክስ ድማ ተወንዚፉ እዩ ተሪፉ ኣብ ሚያዝያን ጉንቦትን ናይ ዓመት 2002 ክልተ ክስታት ተመስሪትዎ እዚ ድማ ንሳልሳይ ግዜ ክሲ ከም ዝተመስረቶ ይግለጽ እቲ ክስ ድማ ኣብ ቺካጎ እትቕመጥ ብፓትሪስ ጆንስ ዝተሰመየት ከም ዝተመስረተ እዩ ዝንገር ንሳ ብዛዕባ ዘጋጠማ ጸገም ክትገለጽ እንከላ ኣነ ገና ትሕቲ ዕድመን ከለኹ ዓመጽ ኣጓኒፍኒ በቲ ዝወረደኒ ገበን ድማ ጥንሲ ሒዘ እንተኾነ ግን ብሓይሊ ከም ዝኸይድ ገይርዎ ብተወሳኺ እውን ሞኒታ ውድ ዝተሰመየት ኣርኬሊ ከም ዝንኡ ይኮነን ኣብ ዘይተደለየ ገበን እዩ ተዋፊሩ ኣብ ልዕሊ እውን ዓብ ገበን ዝፈጸመ ብዕሉግ ሰብ እዩ ብዘይናተይ ፍቓድ ጾታዊ ርክብ ኣብ ንገብረሉ ግዜ ካሜራ ይቆድሖ ነይሩ እዚ ድማ ኣብ ብለገር ማለት ብዘይ ሕጋዊ ኣርኬሊ ስትሪፕስ ኤክስ ብዝብል ስያመ ኣብ ዕዳጋ ኣውሪዱኒ ክትብል ትገልጽ ክሳብ ሕጂ ድማ ኣብ ክርክር ከም ዝነበሩ እዩ ዝፍለጥ እዚ ኮኸብ ደራፋይ ክሳብ 21 ዝበጽሑ ምስ ትሕቲ ዕድመ ህፃናት ዝኾና ደቂ ኣንስትዮ ዝገበሮ ኣጸያፊ ተግባር ብቪድዮ ከም ፖርኖግራፊ ማለት ወሲባዊ ንጥፈት ዘርኢ ኣሳኣልን ፊልምታትን ይስንዶ ምንባሩ ፖሊስ ቺካጎ ይገልጽ ብድሕሪ እዚ ድማ ኣብ ትሕቲ ቀይዲ ከም ዝኣቱ ተገይሩ ብኤፍቢአይ እውን ረቂቕ መርመራ ተኻይዱሉ ብድሕሪ እዚ 750,000 ገንዘብ ተቐጺዑ እንተኾነ ብድሕሪ እዚ ምስ ኤምቲቪ ዘካየዶ ቃለ መሕትት ከም ቁኑዕ ሰብ ኣብ ዝተመስረተሉ ሕጊ ድማ ነፃ ከም ዝነበረኒዩ ከይሓፈረ ክዛረብ ተሰሚዑ ክሲ ኣብ ልዕሊ ኣርኬሊ እናዓበየን እናበዝሐን ክመጽእ ጀሚሩ ኣብ ዓመት 2018 ኣብ ቢቢሲ ዝተዘርግሐ ብዛዕባ ንሱ ፈጺሞም ዝበሃል ገበናት እተንጸባርቕ ሰነዳዊት ፊልም ነቲ ገበን ብልክዕ አንጸባሪቓቶን ዓብ መልእኽቲ ኣመሓላሊፋንያ ካብቲ ሰዓታት ድማ ኣብ ልዕሊ ዝብዕሉግ ሰብ ዝና ዓብ ተጻብኦታት ክለዓል ጀሚሩ RCA ማለት ሬድዮ ኮርፖሬሽን ኦፍ ኣሜሪካ ብወግዒ እቲ ገበነኛ ብምባል ሰሚያቶያ ብድሕሪ እዚ ኣብ 5 መጋቢት ምስ CBS ዝተሰሚየ መርበብ ዝገበሮ ቃለ መሕትት ኮነይልካ ንምጽላም ዝተገብረ ምዃኑ ቅንዕንኡ ንምግላጽ ድማ ብኽያት ዝተሓወሶ ምሕጽንታ ከቕርብ ተራእዩ ብድሕሪ እውን ብዝተገብረሉ መርመራ ገበነኛ ኮይኑ ስለ ዝተረኽበ ኣብ ናሕሰ 2019 ዓመተ ምህረት ኣብ ትሕቲ ቀይዲ ከም ዝኣተወ ድማ ይፍለጥ
እቲ ንዓመታት ዝጻዓረሉን ዝረኸቦን ዝናን ተፈታውነትን ብሓንቲ ለይቲ ባይታ ዘቢጡ ሓዲሩ ነቲ ዝተወሃበካ ጸጋ ጽጋብን ሸብዳዕዳዕን ኣብ ኣነዋር ተግባርን ተዋፈረሉ እንተኾይንካ መውደቂኻ ፍሉጥ እዩ ክቡራትን ክቡራንን ተኸታተልትና ንሎሚ ዘዳልናየ መደብ እዚ ክትከታተልዎ ጽናሕኩም ነይሩ ኣብ ዝመጽእ ብኻልእ ትሕዝቶ መደብ ክሳብ ንራኸብ ሰላም ወሰናይ ንዓኹም ይኹን ሰላም ቅነ